ብዝሓለፈ ወርሒ ኣብ ኢትዮጵያ ኣብ ዝተኻየደ ሃገራዊ ምርጫ ገዛኢ ፓርቲ ብልጽግና ን410 ካብ 436 መናብር ባይቶ ብምዕዋት መሪሕነቱ ኣደልዲሉ። ቦርድ ምርጫ ኢትዮጵያ ነፃን ርትዓውን ደኣ ይበሎ እምበር ንመንግስቲ ኣሜሪካ ሓዊስካ እቲ ምርጫ ተነቒፉ እዩ። ኣሶሴሽንድ ፕሬስ ንዘዳለዎ ጸብጻብ አብርሃም ተስፋልኡል ተርጊምዎ ኣሎ። ንንባብ ናብ ምንያ ኣፈወርቂ። ሃገራዊ ምርጫ ቦርድ ኢትዮጵያ ብዘውፅኦ መግለጺ ኣስታት ሕምሲት ካብቶም ክመርጹ ትጽቢት ዝግበረሎም ዜጋታት ድምፆም ስለዘይሃቡ ገለ ካብቲ መናብር ባይቶ ገና ነፃ እዩ ዘሎም። እዚ ምርጫ ነቶም ኣብ 2018 ናብ መሪሕነት ዝመፁ ቀዳማይ ሚኒስትር ኣብይ ኣሕመድ ስልጣኖም ንተወሳኺ 5 ዓመታት ተዘውሕስ እዩ። እቶም ቀዳማይ ሚኒስትር ኣብ ፈለማ ብዘተኣታተዎ ሰፊሕ ለውጥታት ብብዙሓት ደኣ ይነኣዱ እምበር እቲ ገስጋስ ቀልጢፉ ኣንጻር እቲ ዝጀመሮ ኣንፈት ስለዝኸደ ግን ኣደዳ ከቢድ ነቐፌታ ገይርዎም እዩ። ኣብ ወርሒ ሰነ ዝተኻየደ ምርጫ ሓንሳብ ብምኽንያት ለበዳ ቫይረስ ኮሮና ጸኒሑ ግዜ ድማ ብሰንኪ ሕፅረት ቀረባት ንኽልተ ግዜ ተመሓላልፉ እዩ። እቲ ምርጫ ብሰላም ከም ዝሓለፈ ብሰፊሑ ክንገር ከሎ ተቃወምቲ ሰልፍታት ግና ንደገፍቶም ምፍርራህን ምጉሱቃልን ከም ዘጓነፎም ይሕብሩ። ኣብታ ብኹናት እትሕመስ ዘላ ክልል ትግራይ ምርጫ ኣይተኻየደን። ቀዳማይ ሚኒስትር ኣብይ ነቲ ምርጫ ናይ ፈለማ ነፃን ርትዓውን ክብልዎ ከለዉ መንግስቲ ኣሜሪካ ግን ብዙሓት ሃጓፋት ዝነበሮ ዘይምዕሩይ ክብል ገሊፅዎ እዩ። ነቲ ምርጫ ዘንቀፎ ሓያል መራሕቲ ተቃወምቲ ሰልፍታት ብምእሳሮምን ብሰንኪ ዝነበረ ስእነት ውሕስነት ጸጥታን እዩ። መራሕቲ ተቃዋሚ ሰልፊ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ዶክተር ብርሃኑ ነጋ ኣብቲ ምርጫ ደኣ ይሰዓሩ እምበር ንሶም ዝወከልዎ ሰልፊ ግና 11 መናብር ተዓዊቱሎም። እንተኾነ ሰልፊ ኢዜማ ነፃ ኣይነበረን ኣብ ዝበሎ 207 ነቑጣታት ምርጫ ክስታት ናብ ቦርድ ምርጫ ኣቕሪቡሎም። ኣብታ ዝበዝሕ ህዝቢ ዘለዋ ክልል ኦሮምያ ሰፊሕ ተቐባልነት ከም ዘለዎም ዝእመነሎም ሰልፍታት ተቃውሞኦም ንምርኣይ ኣብቲ ምርጫ ኣይተሳተፉን። ኣብ ገሊኡ እምበኣር ገዛኢ ሰልፊ ብልጽግና በይኑ ተወዳዲሩ እዩ ተዓዊቱ ዘሎም። ኣደመንበር ቦርድ ምርጫ ብርቱካን ሚደቅሳ በቐዳም ኣብ ዝሃበኦ ጋዜጣዊ መግለጺ ኢትዮጵያ ፈታኒ መሰጋገሪ መድረኽ እትርከበሉ እዋን ምርጫ ምክያዱ በዳህ መንባሩ ጠቒሰን እዚ ግን ህዝቢ ብድምፁ ክመሓደር ከም ዝደሊ ዘርኣየ ኣብነት እዩ ክብላ ድማ ወሲኸን። ርትዓዊ ምርጫ መንባሩ ዝገለጻ ወይዘሪት ብርቱካን ካብቶም ንምርጫ ዝተመዝገቡ 37 ሚልዮን ዘጋታት ኣስታት 90 ሚእታዊ ድምፆም መሃቦም ገሊፀን። ሰልፊ ብልጽግና ነቲ ብሕወሓት ዝዕብለል ዝነበረ ልፍንታዊ ሰልፊ ይህወደግ ኣፍሪሱ ዝተመስረተ እዩ። ሕወሓት ኣካልቲ ሰልፊ ከምዘይከውን ብወግዒ ተቃውሞ ኣብ ዝስማዓሉ ግዜ ድማ ኣብ መንጎ ክልተ ተቃረንቲ ሓይልታት ዝነበረ ጋግዓቢስ ንኹናት እውን መሪሑ። ኣብይ ኣሕመድ ኣብ 2018 ዕምሪ ስልጣን ቀዳማይ ሚኒስትር ኣብ 2 እብረ ክሓፀር ምዃኑ ጠቒሶም ነይሮም እዮም። ነቲ ሓሳብ ክትግብርዎም ምዃኖም ግና ዝተፈልጠ የለን። ከም ዝሰማዕኹሞ ቦርድ ምርጫ ኢትዮጵያ ፓርቲ ብልጽግና ተዓዊቱ ኢሉሎ ብምዃኑ ፓርቲ ብልጽግና ሓድሽ መንግስቲ መስሪቱ ንዝመጽእ 5 ዓመት ኢትዮጵያ ንምምራሕ ዘኽእሎ ዓብላላይ ድምፂ ምርካቡ ኣፍሊጡሎም። ኣብ መብዛሕትኦም ቤት ምክሪ ክልል እውን ፓርቲ ብልጽግና ምዕዋቱ ዝሓበረት ቦርድ ኣብ ዝተፈላለዩ ክልላት ዝርከቡ 10 ክልላት ምርጫ ደጊሙ ክካየድ ምውሳኑ ሓቢሩሎ። ኣካቢት ቦርድ ምርጫ ኢትዮጵያ ብርቱካን ሚደቅሳ እውን እቲ ቦርድ ተኣማኒ ምርጫ ኣካይዱ ክብላ ኣርጊፀን ተዛሪበን ኣለዋ። ኬኔዲ ኣባተን ዝለኣኸ ጸብጻብ ሳራፍሳይ ተቕርበያ ንፕሬዝዳንት ሳህለወርቅ ዘውዴ ሓዊሱ ተወከልቲ ፓርቲታት ፖለቲካ ተወከልቲ ማሕበራት ሲቪል ዲፕሎማሰኛታትን ካልኦት ዕድማት ኣጋይሽን ኣብ ዝተረኽብሉ ውፅኢት መረፃ ዘቕረቡ ኣብ ሃገራዊ ቦርድ መረፃ ኢትዮጵያ ምኽትል ኣካቢ እቲ ቦርድ ኣቶ ውብሸት ኣየለ ኣብተን መረፃ ዝተኻየደለን ክልላት ፓርቲታት ንቤት ምክሪ ወከልቲ ዝረኸብዎ ሕድሕድ ድምፂ ገሊፆም። ፓርቲ ብልጽግና መረፃ ካብ ዝተኻየደሎም 436 ክልላት መረፃ 410 ድምፂ ረኺቡ እዚ ድማ ካብቲ ሓፈሻዊ 547 መንበራት ቤት ምክሪ እቲ ልዕሊ 2 ሲሶ ዝኸውን እዩ። ኣብቲ ዕላው ዝተገብረ ውፅኢት መረፃ 13 መናብራት ተቃወምቲ ፓርቲታት ስዒሮም እዮም። ካብቶም 436 ክልላት መረፃ ኣብቶም 3 ዳግመ ቆፀራ ክካየድ እዩ ተባሂሉ። ንቤት ምክሪ ክልል እውን እንተኾነ ብዘይካ ውሕዳት መብዛሕትኦም ፓርቲ ብልጽግና ምዕዋቱ ቦርድ መረፃ ኣፍሊጡ። ኣብ ዝተፈላለዩ ክልላት ኣብ ዝርከቡ 10 ክልላት መረፃ ዳግመ መረፃ ክካየድ ክውስን ከሎ ኣብ ካልኦት 10 ድማ ዳግመ ቆፀራ ክካየድ ምውሳኑ ገሊጹ። ዋና ኣካቢት ቦርድ መረፃ ኢትዮጵያ ብርቱካን ሚደቅሳ ኣብቲ እዋን ከም ዝበልኦ ስራ ስንጀምር የነገርኳቸው ጓደኞቼ ፓርቲዎች አያመሰግኑንም እንድታውቁት ስራሕ ክንጅምር ከለና ንመሳርሕተይ ካብ ፓርቲታት ፖለቲካ ምስጋና ወይ እውን ልክዕኹም ሰሪሕኩም ክብሉና እምነት ክህቡና ከይተጸበና እቲ ትኽክል እንብሎ ነገር ክንሰርሕ ይግባእ ይብሎም ነይረ። ካብኡ ግን እቲ ቦርድ ዘይወገናዊ እዩ ነይሩ ተኣማኒ እዩ ነይሩ ኢሎም ክምስክሩ ክሰምዕ ከለኹ ምእማኒ ኣብኒ ብርግጽ ተኣማኒ ክኸውን
ክንገብሮ ዝግብአና ኩሉ ኢና ጌርና ካልእ መለክዕ ተኣማንነት ዘረጋግጸልና ኣብ ኣዲስ ኣበባ ክልላት መረጻ ብነዊሕ ሰልፊ ተማእኺለን ብሰላም ክሳለጥ ምርኣይ እዩ ከምዚ ዝበለ ሰላማዊ መረጻ ንህዝብና ክነቕርብ ምኽኣልና እዩ እቲ ካልእ መለክዒ እየን ዝበላ ፕሬዚዳንት ሳህለወርቅ ዘውዴ ብወገነን አገሬን ወደ ተሻለ ደረጃ ያደርስልኛል በሚል ጽኑ እምነት ሃገረይ ናብ ዝሐሸ ብርኪ ከብጽሓለይ ይኽእል እዩ ኢሉ ወፂኡ ድምፁ ንዝሃበ ክቡር ህዝቢ ዘለኒ ልዑል ኣኽብሮት ይገልጽ ብዝተፈላለዩ ምኽንያታት ንዓርሶም ካብ መረጻ ዘግለሉ ሰላማውያን ወገናትና እቶም ጸገማት ንመጻእ ንኽእለዩ ጻዕርታቶም ክቕጽሉ ሓደራ ይብል ኣብ ዝኾነ ኸይዲ መረጻ ተዓዋቲት ኮይና ክትወፅእ ዝግብኣ ሃገርያ ኢትዮጵያ ሃገርና እውን ተዓዋቲት ብምዃና እንኳዕ ደስ በለና ክብል ይፈቱ እየን ዝበላ ንቦርድ መረጻ ዝተፈላለዩ ሓገዛት ክገብሩ ካብ ዝጸንሑ ኣካላት ሓደ ዝኾነ ውድብ ሕቡራት ሃገራት ወኪሉ ሞሪን አቼንግ ተዛሪበን While the mandate of the UN in Ethiopia is to provide electoral assistance rather than the assessment of ሓላፍነት ውድብ ሕቡራት ሃገራት ኣብ ኢትዮጵያ ከይዲ ትመረጻ ምክትታል ዘይኮነስ ነቲ መረጻ ዘድልዩ ሓገዛት ምግባር እዩ ወላ እኳ ኣብ ወርሒ ሰነ ዝተኻየደ መረጻ እንተተዛዘመ ዝካየዱ መረጻታት በምህላዎም ሓፈሻዊ ከይዲ እቲ መረጻ ኣይተወድአን ስለዝኾነ ሻድሻይ ሃገራዊ መረጻ ብዓወት ንኽዛዘም ውድብ ሕቡራት መንግስታት ንቦርድ መረጻ ዝገብሩ ሓገዝ ክቕጽል እዩ ውድብ ሕቡራት ሃገራት ካብ ዝሓለፈ ተሞክርኡ ብምብጋስ ኢትዮጵያ ሰላማውን ንኹሉ ዘሳተፈትን ዴሞክራሲያዊት ሃገር ንምዃን እትገብሮ ጉዕዞ ምሕጋዙ ክቕጽል እዩ እዮም ዝበሉ ጀርመን ወነቱ ቦርድ ሓገዝ ካብ ዝገበሩ ሃገራት ክትከውን ከላ ኣምባሳደር ጀርመን ኣብ ኢትዮጵያ ስቴፈን ኣወር ከምዚ ኢሎም ነይሮም I would like to express our hope that at one point in time elections will be also possible in Tigray. ኣብ ዝኾነ እዋን ኣብ ክልል ትግራይ እውን መረጻ ከም ዝካየድ ተስፋ ይገብር ቅድሚ ኩሉ ግን ኣብቲ ክልል ሰላም ክህሉ ይግባእ እዚ ክኸውን ግን ከምከማይ ዘይምስምምዓት ኣብ ክንዲ ወተሃደራዊ ፍታሕ ፖለቲካዊ ፍታሕ ክናደየሎም ከሎ እዩ ብመዳይ መንግስቲ ዝተኣወጀ ቤናዊ ምቁራጽ ተጻብኦ እውን ንንእድ ካልኦት ኣብ ዝጎን ዝሳተፉ ዘለው ተጻባእቲ ኣካላት ተመሳሳሊ ውሳነ ክውስኑ ንሓትት ኣብዚ ሰዓት ኣብቲ ክልል ንዘሎ ልዑል ሰብኣዊ ቅልውላው ንምእላይ ክንሰርሕ ይግባእ እዚ ንምዕዋድ ድማ ኩሎም ተሳተፍቲ እቲ ጎንፂ ኣብ ውሽጢ ትግራይ ኮነ ናብ ትግራይ ዝኣቱ ሰብኣዊ ሓገዛት ብዘይ ከልካል ክባጽሑ ዝከኣሎም ኩሉ ክገብሩ ይግባእ እዮም ዝበሉ ንሶም ወሲኾም ኣብ መፈጻሚ እቲ መረጻ ንዝተረኣዩ ሕፅረታት ክእረሙ ከም ዝግባእን ቀጻልነት ዘለዎ ሃገራዊ ዘተ ክካየድ ከም ዘለዎን እውን ሓቢሮም እዮም ነዚ ድማ ጀርመን ልዑል ሓገዝ ከም እትገብር ገሊጾም ካብ ዝተፈላለዩ ፓርቲታት ፖለቲካን ተነሓንሕቲ ውልቀን ኣብቲ እዋን ተዓዲሞም ዘረባ ካብ ዘስምዑ 5 ሕፁያት ኩሎም ብዝተፈላለዩ መለክዕታት ምርጫሎም ዘበን መስቶም ዝሓለፉ ክነጻጸር ከሎ ዕውት ክበሃል ዝኽእል ምንባሩ እዮም መስኪሮም ድምፂ ኣሜሪካ ሰምዕለኹም ክንሓልፍ ቀዳማይ ሚኒስትር ኢትዮጵያ አብይ አሕመድ ንህዝብ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታን ንመጨረሻ ግዜ ኣርኢና ኢና ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ውፅኢት ኣየምፅአን ጁንታ ንህልውና ኢትዮጵያ ቀንደኛ ጸላኢ ምዃኑ ዳግም የመስክር ኣሎ ኢሎም ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ዝበሉ ቀዳማይ ሚኒስትር አብይ ብዛዕባ ዝወስድዎ ስጉምቲ ግን ዝርዝር ኣይሃቡን ብኻልእ ወገን ሰራዊት ምክልኻል ኢትዮጵያ ትእዛዝ ኣብ ዝተዋህቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኮሎኔል ጌትነት ኣዳነ ኣፍሊጦም ኣለዉ ካብ ኣዲስ ኣበባ ሪፖርተራትና ንዝለኣኹልና ጸብጻብ ተወልደ ወልደ ገብርኤል ጠሚሩ ካቅርቦ እዩ ንባዕሉ ናይ ትግራይ መከላኸሊ ሓይሊ ኢሉ ዝጽውዕ ህወሓት ዝመርሖ ሓይሊ ንዓላማጣን ኮረምን ምቁፅጻሩ ድሕሪ ምግላጹ ቀዳማይ ሚኒስትር ኢትዮጵያ አብይ አሕመድ ንመጀመርያ ግዜ ብጽሑፍ ኣብ ዘውፅኦ መግለጺ ነቲ ጁንታ ኢሉ ዝጸውዖ ህወሓትን ንዓለም ለኸ ማሕበረሰብን ነቒፉሎም ኣብቲ ማሕበራዊ ገጹ ዘስፈሮ ጽሑፍ ቀዳማይ ሚኒስትር ኢትዮጵያ አብይ አሕመድ ንህዝቢ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታን ንመጨረሻ ግዜ ኣርኢና ኢና ኢሉሎም ነቲ ግጭት ናብ ዝሓመቐ ኩነታት ንዘይምውሳድ ንእዋን ሕርሻ ዕድል ንምሃብ ከምኡውን ቀረባት ረድኤት ብዘይ ምስምስ ንኽሳለጥ ክንብል ኣብ ሰብኣውነት ዝተመስረተ በይናዊ ተኽሲ ደው ምባል ጌርና ዝበለ ዶክተር አብይ አሕመድ ንሰላም ዝተወሰነ ዋጋ ከም ዝኸፈልና ንፈልጥ እኳ እንተኾና እዚ ግን ናይ መጨረሽታ ሰላማዊ ዕድል ኢሉ ኢሎም ኣስዒቡ ጁንታ መንገዲ ሰላም ክወሓጠሉ ኣይከኣለን በዚ ሕጂ ዘለዎ ደረጃ ዓቕሚ ከይተረፈ ብዘይ ግጭት ውዒሉ ክሓድር ኣይክእልን እዩ ኢሉ ቀዳማይ ሚኒስትር ኣብይ ተሓሒዙ ንሕፃናትን መንእስያትን ብኣደንዛዚ ሓሽሽ እናዕበደ ናብ ኩናት ይኣጉዶም ኣሎ ሰራዊት ምክልኻል ድማ ነዞም ሕፃናት ወተሃደራት ናይ ምድሓን ሞራላዊ ግዴታ ወዲቑዎ ኣሎ ኢሉ ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ምኽንያት
ውጽኢት ኣየምፅአን ዝበለ ቀዳማይ ሚኒስትር አብይ ጁንታ ንህልውና ኢትዮጵያ ቀንደኛ ጸላኢ ምዃኑ ዳግም የመስክር ኣሎ። ነዚ ድማ ንምሉእ ህዝብና ኣተሓባቢርና ክንዓጽፎ ኢና። ብሓደ ወገን ሰብኣዊ ረድኤት ክቀላጠፍ እናሰራሕና፣ በቲ ሓደ ወገን ድማ ናይ ወፃእን ውሽጥን ጸላእትና ተናቢቦም ዝኸፈቱልና መጥቃዕቲ መኪትና ክንዓጽፎ ኢና ይብል ኣብቲ መግለጺኡ። ኣተሓሒዙ እቲ ጁንታ ኣብ በዓቲ ኣትዩ ህዝቢ ብጥምየት ክውዳእ እዩ እናበለ የማርር ነይሩ። ንህዝቢ ተባሂሉ ተኽሲ ደው ምሳበልና ድማ ነቲ ናይ ጥምየት ኣጀንዳ ገዲፉ ናይ ኩናት ነጋሪት ይወቅዕ ጀሚሩ ኢሉ። ዓለም ለኸ ማሕበረሰብ ብዛዕባ ረድኤትን ጥምየትን ክዛረብ ምጽንሑ ረሲዑ እቲ ጁንታ ንሕፃናት ከሰልፍ ከሎ ከይተረፈ ስቕታ መሪጽ ኣሎ ይብል መግለጺ ቀዳማይ ሚኒስትር አብይ አሕመድ። መተሓላለፊ መስመራት ረድኤት ናይ ግጭት ቦታታት እናገበሮም ከሎ ትካላት ረድኤት ሕጂ እውን ንመንግስቲ ምውቃስ ደስ ይብሎም ዝበለ ዶክተር አብይ ነዚ ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ኢሉሎም። ኣስዒብ ኣቢሉ ህዝብና ካብ ናይ ሓሶት ሓበሬታን ካብ ናይ ጸላኢ ፕሮፓጋንዳን ንባዕሉ ክርሕቕ ሕጂ እውን ክነተሓሳስብ ንደሊ ጁንታን መሻርክቶምን ዘለዎም ዓቕሚ ሓሶት ምፍብራኽ ጥራይ እዩ። ናይ ውሽጥን ወፃእን ሓይልታት ንፕሮፓጋንዳኦም ኣዋሂዶም ንህዝብና ንምክፍፋል ይሰርሑ ኣለዉ ኢሉ ዶክተር አብይ። ነዚ ድማ ህዝብና ከም ናይ ቅድሚ ሎሚ ከም ሓደ ሰራዊት ኮይኑ ንህልውና ሃገሩ ደው ምብባል ንሰራዊት ምክልኻል ብኩሉ ነገር ብምድጋፍ ናይ ወፃኢ ተጽዕኖን ናይ ውሽጢ ትኽትኻን ክምክትን ክዓጽፍን መጸዋዕታ ንቐርብ ይብል ቀዳማይ ሚኒስትር ኢትዮጵያ አብይ አሕመድ። መንግስቲ ኣድላይ ዘበለ ነገር ኩሉ ክንገብር ኢና ካብ ምባል ንላዕሊ ብዛዕባ ዝውስተ ስጉምቲ ግን ዝበሎ ነገር የለን። እንተኾነ ሰራዊት ምክልኻል ትእዛዝ ኣብ ዝተዋህቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኮሎኔል ጌትነት ኣዳነ ኣፍሊጡሎም። ኮሎኔል ጌትነት ኣተሓሒዙ መዓስን እንታይን ክንገብር ከም ዘለና ኣጸቢቕና ንፈልጥ ኢና። ሰራዊት ምክልኻል ትእዛዝ ኣብ ዝበጽሖ ግዜ ኣድላይ ዘበለ ስጉምቲ ክወስድ ኣብ ዝኽእለሉ ቁመና ከም ዝርከብ ኣፍሊጡም። ዋና ኣተሓባባሪ ዓቕሚ ሰብ ሰራዊት ምክልኻል ሌተና ባጫ ደበሌ ሎሚ ምሸት ድማ ኣብ ዝሃቦ መግለጺ ሕወሓት ኣብ ኮረምን ኣላማጣን ዝርከቡ ውስናት ኣባላት ሰራዊት ንምድምሳስ ፈተነ ገይሩ እዩ። ሕጂ ግን እቲ ሰራዊት ሙሉእ ሓይሉ ብምጥቃም መጥቃዕቲ ምፍናው ኣብ ምድላው ከም ዝርከብ ብከምዚ ዝስዕብ ኣፍሊጡሎም። ህዝባችን ወገኖቻችን መረዳት ያለባቸው ወታደራዊ ስራ በወታደሮች ብቻ የሚከናወን እንጂ በአክቲቪስቶች የሚከናወን ስራ አይደለም። ህዝብናን ወገናን ክርድእዎ ዘለዎም ወታደራዊ ስራሕ ብወታደራዊ ስራሕ እምበር ብኣክቲቪስትታት ዝፍጸም ስራሕ ኣይኮነን። ስለዚ ኣበይን መዓስን ከጥቅዕ ኣለኒ ዝብል ነገር ንሕና ብውሳነ ወሲና ንሰርሓሉ ዘለና ነገር እዩ። እቲ ውግእ እዩ። እቲ ውግእ ድማ ወያነ ንህልውና ሃገር ንምፍራስ ድልየቱ ዘይሳኻዕ ምዃኑ ምርኣይ ጥራይ ዘይኮነ ምርግጋጽ እውን ኣድላይ ስለ ዝኾነ ንምፍጻሙ ብዝግባእ ንሰርሓሉ ዘለና ጉዳይ እዩ። መዓስ ስጉምቲ ምውሳድ ከም እንጅምር ግን ኣይንገልጽን ኢና ኢሉ ጀነራል ባጫ። እየተዋጋን ያለነው ለኢትዮጵያ ድንበር ነው። የእኛ ድንበር መረብ ነው። ማንም ንዋጋእ ዘለና ንዶብ መሬት ኢትዮጵያ ኢና። ዶብና ድማ መረብ እዩ። ዝኾነ ቀይዲ በተኽ ወይ ናይ ሰፈር ዕዋላ ተላዒሉ ንኢትዮጵያ ክበታትን ዘለዎ ድልየት ዘይከኣል ምዃኑ ክንሪኦ ኢና። ከም ሰራዊት ምክልኻል እውን ኣበይ ክንሰፍር ከም ዘለና ወሰንቱ ባዕልና ኢና ኢሉ ጀነራል ባጫ። ብኻል ወገን ክልላዊ መንግስቲ ኣምሓራ ካብ ሎሚ ጀሚሩ ካብ ምክልኻል ናብ ምጥቃዕ ምስገጋሩ ዳይሬክተር ኮሚኒኬሽን እቲ ክልል ግዛቸው ሙሉነ ኣፍሊጡሎም። ከም ጸብጻብ ኬኔዲ ኣባተ ትሰምዕዎ ዘለኹም ድምፂ ኣሜሪካ እዩ። ካብ ዋሽንግተን መወዳእታ ክፋል ቃለ መጠይቕ ምስ ኣቶ ጌታቸው ረዳ ናብ ሰራፍ ሳህየ ከምቲ ብውድብ ሕቡራት ሃገራት ኮነ ካልኦት ትካላት ክግለጽ ጸንሐ ሰብኣዊ ሓገዝ ዘድልዮ ህዝቢ ቅልጡፍ ሰብኣዊ ሓገዝ ኣብ ጫፍ ዓጸቦ ዝርከብ ከባቢ ልዕሊ 400,000 በፂሑ ኣሎ። መንግስቲ ኢትዮጵያ ድማ ሰብኣዊ ሓገዝ ብዘይገለ ክልከላ ንኽባጻሕ ኢለ ኣንሳሒበ ወይ ድማ ካብ ትግራይ ወፂኤ ክብል ዝሃቦ መልሲ ነይሩ። ኩነታት ረድኤት ድማ ኣብዚ ሕዚ እዋን ብፍላይ ገለገለ ትካላት ውድብ ሕቡራት ሃገራት ክሓልፉ ይኽልከሉ ከም ዘለዉ አንቶኒዮ ጉተሬስ ወሲኹ ኣብዚ ጉዳይ እዚ ክዛረቡ ንሰምዕ ኣለና። ኣብ ከመይ ኩነታት ይርከብ? ዝኣተወ ሓገዛት ረድኤት ኣሎ ዶ? እዞም ሰባት እዚኦም ህዝቢ ትግራይ ከጥምዩ ህዝቢ ትግራይ ከም ዘርኢ ክተፍእ ዝከኣሉ ኩሉ ዝገበሩ ሰባት እዮም። ሓረሳይ ከይሓርስ ናብቱ ዝሰበሩ ሰባት እዮም። ካሊእ ሲድረስ መጨረሻ ኣብ ባንኪ ዝርከብ ገንዘብ እውን ከይተረፈ ዘሪፎም ንዲስ ኣበባ ካድ ምስ ወተኑ ሰባት እዮም። እዞም ሰባት እዮም ህዝቢ ትግራይ ክጠሚ ብስሩዕ ዝተንቀሳቀሱ ዝከኣሎም ኩሉ ዝገበሩ ሓይልታት እዮም።
ስለዚህ ሓገዝ ክወፅሑ ድሌት የብሎም እንተ ዘልክዮ አንተ ነው ጉተሬስ ዓብይ ሪፎርም ክገብር ዝኽእል እሞ ብዝኾነ አጋጣሚ ወንጃዕ ዝበሎ ሰብ ገይሩ ዝወስድ ይመስለኒ ምስሉ ተናዚበ ዝተኻኸለ የሎ ገለ ይብል ሕዚ ኣቶ ሳዕዱ ብደንብ ፀቢቆም ይፈልጥዮ ካሊእ ኣትወሉ ድሓር ዓብይ ንሉተናንት ደው ኢሉ ኮንቮይ ዕገት ይብል ኮንቮይ ምስተዓገተ መራሕቲ ንትግራይ ክመፁ ናይ ዩኤን ዓበይቲ ሓለፍቲ ምንም ትርጉም ዘይብሉ ኣብ ዓዲ ዓፋር ንልዕሊ 7 ሰዓት እዮም ደው ኣቢሎም ኮንቮይ ስለዚ ህዝቢ ትግራይ ሓገዝ ክበፅሑ ድሌት የብሎምን ህዝቢ ትግራይ ሓገዝ ክበፅሑ ኣለዎ ኢሎም ዘንቀሳቐሱ ዓለም ለኸ ወገናት ኣለዉ ኢንፋክት ዓብይ ተበዲሉ እውን እንተኾነ ነዚ ኣፈቅድ ፅዕንቶ ምግባር ብዙሕ ዝተዋፅኦ ይገብሩ ኣለዉ ድናትን ሓይሉ እውን ግን ክሕግዞም እዩ ዝብል እምነት ኣለና ካብ ወፃኢ ዓብይ ህዝቢ ከፅነት ህዝቢ ከም ህዝቢ ከጥፍእ ዝቃሎ ዝገበረስ ሕዚ ብዝተፈለየ መንገዲ ህዝቢ ትግራይ ሓገዝ ክረክብ ድሌት ኣለዎ ኢልካ ምውሳድ ዝስኢሉ ለግዚ ይኸውን ተፈላለያ ሓገዝ ወሃብቲ ትካላት ኣብ ከተማ መቐለ ተኣኪበን ናብ ካልኦት ከባቢታት ክሓልፋ ከምዘይከኣላ ምችው ኩነታት ከምዘየሎ ይዛረባ ነይረን ዝረኸብኩሞ ኣለዉ ደቶም ኣብ ከተማ መቐለ ኣትዮም ዝፀንሑ ምናልባት ሓገዛት ሰኣን ምትሕብባር أنا مزعت أنا إذا أنا مرجع صحيح صحيح يعني قلت وصوص تزرع لنا فقط مجمع مغالاتنا بعليه تحدثون سفح ميت بجورنانو كل تجري نسأل أنا كواري أنا قصة عشان صرح مكسر قبل زهره بتجمعون يوري ولو ناي شطري شكر لهم ناي كانوا شكر لهم قد أنا قصة شكر كم ذي ولهم ولا إنا يمنا هذه بوجدنا عندي ورانا غزية نتعاون مكسر حواري وسبلاي حسابات كم ذي لهم فلتنا كلهم ساهم زلهم هذه بنفرتون بالسودانون كلهم بتاع بجوتون حاجة قاتل وزن تنكرر مركز لهم ناي أبين ناي محل شفاتهم هم تزرع فيه اللي يصورونه توانا هنا تسوي مثلا دعيهم وين يزرعون مكاين كم من زعنا يفلتهم المكان كا على نزول النور مكاين إنسان توزي بحلنا أنا لأنه كله كان حاجة تهز ذلك وناي سايك صلاح وأنا بحيل ونكمل قوة زي قالوا حاجة كذا كومو بتوي تزود اللغة المستعري نقدماي ሚኒስትር አብይ ሓዊሱ ላዕለዎት ሰበስልጣናት ኢትዮጵያ ካብ ብሕዚ ኣብ ትግራይ ንዝፍጸሙ ኩነታት ሕወሓት ሓታታ እዩ ምባሎም ዝዝከር እዩ ራያ ራዩማ ዴሞክራሲያዊ ምንቅስቃስ ትግራይ ዝበሃል ፓርቲ ፖለቲከኛታት ሰዓብተይ ኣብ ትግራይ ይእሰሩ ይቅተሉ ኣለዉ ይዛጊድ 50 ዝበጽሑ ሰባት ተቂሎም ኣለዉ ኢሉ መግለጹ ነይሩ ምስ መንግስቲ ሰሪሕኩም ወይ ከዓ ምስ መንግስቲ ተሓባቢርኩም ብዝብል ሕወሓት ይቀትሎም ኣሎ ኢሎም ብዛዕባ እዚ ትብልዎ ነገር ደሎ نقولوا حاجة نقدر طرحي أولاد التجراي زوجها غسالوا زوجها عابين مشاركتون زوروا جبن عابين مشاركتون حتى تيم التجراي بعصا على لا أنا حدا كودل نوار حزون شركة عفن وصلوا له في ذلك الخصي هنا في شركات حدا ثاني تجرب وصل هذه تنزل كم مدوات ناي أبي حشافر ودباتهم خونوا وزغون حنتنا قالوا يورنا يطرح حنا من مزرعة أب تقراي طولات أرنا يخواري مزحة تقراي مالدي هذه درجة مولو نصح وزوجون خطلوا هذه فوي زغون من قدي نزلنا هذا بساوس تزي خوينا بحاجة ومخالف من قدي بس أبي تصرح لهم بدل حارسون كسر يقولون يقولوا بسمعت 19 ساعة تلمون هذا مغلا نقولكي بسرعة every بيت ما أثرتوني وقاله تتحيلون ذنور ساعات كله قاعنا بيما سوزوا قتلوا اليوم أبو يزقون بس ولا مثلا الناس يوم مفتاح قطرهم قل نزل بعض قطرهم لهم كأول تعي أبي تسرح لها جزاهم محتاج بعض على الرسول نيرها بذلك بالجيجاون هون استعسر كفتح له إن أنا متجوار فتحنا لنا كوصعي أولا تقتل له قال ما تبقى الخسي ومن بضح شريك لك وسدله يمسلم إذ أوان كرمت إيو سرح التحرشات كاير الأوانيو حارستاي سرحالو زرع الأواني مو زدانا وقن تخوينو مالت حارستاي كرخ وزقبا نقر زي ركب تخوينو أمودما مسوخة أكتيف زبها الكوينات انتهاليو حدا عمت
ነዛ እዋን ዚኣት ሓሊፍ ዋሲ ካልእ ዝመጽእ ዓመት ከዓ ምጽባይ ማለት እዩ ሞ መዚ ተተሒዙ መስተ ሓረስታይ ብኸመይ ትሰርሑ ኣለኹም ዝዓነዋ ቤት ትምህርትታት ኣለዋ ተምሃሮ ሓደ ዓመት ሓሊፍዎም ትምህርቲ ፍላይ ኣብ ትግራይ ዝመጽእ ዓመት ንኸይ ሓልፎም መንግስቲ ታይ ይሰርሕ ኣሎ ታይ ዝግበሩ መምዕራራት ትገብሩ ኣለኹም መስቲ ዘሎ ዝወረደ ዕንወት ብጣዕሚ ሰፊሕ ኣብያተ ትምህርቲ ደለውለት ታርጌት ነው ናይ ትምህርቲ ካላት አብይ አሕመድ ናይ ዋዕሉ ማህይውነት ከይኣፍሎ ብፍላይ ህዝቢ ትግራይ ሓደ ግዜ ብኮቪድ ሓደ ግዜ ብካሊእ መንገዲ ዝብል ህፃናት ትግራይ ትምህርቲ ቤት ካብ ዝኣትዉ ክልተ ዓመት ገይሮም ኣሎ ማዳበርያ ምርጡ ዘርኢ ገለ ዝበሃል ኣብ ምዕራብ ብዙሕ ሽግራት ኣሎ እዚ ኩሉ ብናይ ባዕልና ዓቕሚ ንፈትሖ ይንኽእል ኢና ብዚ ሕዚ ሰዓት ዝግበር ኣብያተ ትምህርቲ ቀልጢፈና ስራሕ ክምለሳ ንምጓር ዘኽእል ስራሕቲ ጀሚርና ኣለና ዝዓነዋ ትካላት ክህነፃ ንምጓር ዘኽእል ምስ ህዝብና ንሰርሕ ኢና ዝከኣለና ህዝብታት ምትዕርራያት ምግባር ክነጥፍ ኢና እቲ ዝበፅሐ ዕግመት ዝበፅሐ ጥፋት ግን ብጣዕሚ ዘፍካሕክዕ ብጣዕሚ ዘሰክፍ ብጣዕሚ ብዙሕ ምዃኑ ማእልያ ዝብሉ ጥፍኣት ዝበፅሕ ምዃኑ ግምተት ኢና ኩሉ ዓይነት ሓገዝ ሕዚ ኣብ ተጋሩ ኣብ ዲያስፖራ ብዙሕ መስተንክር ሰሪሖም እዮም ጅግንነት ሰሪሖም እዮም ፈፂሞም እዮም ሰማዕትና ምቅላዕ እቲ ሬዚስታንስ ስብሰባ ምግባር ዝከኣሎም ገይሮም እዮም ልዕሊ ኩሉ ዋና ትኩረቶም ሕዚ እውን እንተኾነ ዝዓነወ ቤት ትምህርቲ ዝዓነወ ናይ ጥዕና ትካላት ሓረስቶትና ዘድልዮም ዝኾነ ይኹኑ እታወታት ምትእኻል ትኩረት ገይሮም ነጥፈሎም ዝብል መልእኽቲ ጥራሕ ክሕልፍ እቲ ዕንወት ብሰፊሕ እዩ ዝዕንወት እዚ ኣብ ዝሓፀረ ግዜ መልሶ ኢና ዝብል ኣትሊስት እንደ ሾርት ተርም ብዙሕ ሓንቀስቀስ ከም ገጥመና ገልፂ ሓገዝ ክንደሊ ኢና ግን ህዝቢ ትግራይ ሓርነቱ ብቅልፅሙ ከም ዘረጋገፀ ኩሉ ዜኖ ድዝአን እውን ኣብ ዝሓፀረ ግዜ ኩሉ ዓቕምታት ዋዲዱ ክሰግረኒ ዝብል እምነት ኣለኒ ይቐኒለይ ሰማዕትና ቀፂሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ዩናይትድ ስቴትስ ሰሜን ኮርያ ኣብ ልዕሊ ህዝባ እተብጽሖ ዝተፈላለየ ጥሕሰት ሰብኣዊ መሰላትን ገደባት ናጽነት እምነት ወይ እውን ናጽነት ዝመረጽዎ ሃይማኖት ምስዓብ ምኽልካል ሓዊሱ በብእዋኑ እተብጽሖም ምንግልትዓት ደቂ ሰባት ልዑል ሻቕሎት ፈጢሩላ ይርከብ ክብሉ ላዕለዋይ በዓል ስልጣን ጉዳያት ወጻኢ ዳንኤል ኔይደል ተዛሪቦም ክብል እቲ ርእሲ አንቀጽ ሓተቱ ይጅምር ከም ጸብጻብ ዓለም ለኸ ናጽነት ሃይማኖት መንግስቲ ሰሜን ኮርያ ኣብ ዝኾነ ዓይነት ሃይማኖታዊ ምንቅስቓስ ንዝሳተፉ ውልቀ ሰባት ምቕታል ምስቓይ ምእሳርን ኣካላዊ ማህሰይትን መብጽሑን ቀጺሉሉ ይርከብ ይብል ናይታ ሃገር ደረት ተበጻሕነት ብቐሊሉ እዋናዊ ሓበሬታታት ዘይምርካብን ኣብ ልዕሊ ውልቀ ሰባት ዝፍጸሙ በደላት ዝምልከት ዝርዝር ሓበሬታ ንምርካብ ኣጸጋሚ ኮይኑ ቀጺሉ ይርከብ ከምኡ እውን ኣብ ውሽጢ እታ ሃገር ዝርከቡ በዝሒ ሃይማኖታትን ኣባላቶምን ንምግማቱ ኣጸጋሚ ገይርዎ ይርከብ ኦፕን ዶርስ ዩኤስኤ ዝተባህለ ዘይመንግስታዊ ትካል በብዓመቱ ካብ 50 ስጋብ 70,000 ዝበጽሑ ኮርያውያን ክርስቲያን ብምዃኖም ጥራሕ ናብ ቤት ማእሰርቲ ይዳጎኑ ክብል ግምቱ ይቕምጥ ኣብ 2020 ወርሒ ጉንበት ክርስቲያናዊ ሕብረት ዝተባህለ ትካል ዓለም ለኸ ከባቢ 200,000 ዝኾኑ ውልቀ ሰባት ኣብ ቤት ማእሰርቲ ከም ዝርከቡን መብዛሕትኦም ድማ ምኽንያት መእሰሪኦም ክርስቲያን ብምዃኖም እዩ ይብል ደቡብ ኮርያ ዝመቐመጥዩ ዘይመንግስታዊ ማእኸል ሓበሬታ ሰብኣዊ መሰላት በአቆጣጠር አውሮፓ ካብ 2007 ስጋብ ታሕሳስ 2019 ካብ ሰሜን ኮርያ ሃዲሞም ደቡብ ኮርያ ዝኣተውን ካልኦትን ብምጥቃስ ንናጽነት ሃይማኖት ዝምልከቱ ጥሕሰት ሰብኣዊ መሰላት ዝምኽንያቶም 1414 ምርካቡ ሓቢሩ እዩ ከምኡውን 126 ቀትለትን 94 ድማ ኣበይ ከም ዝኣተው ዘይፍለጡን ሓዊሱ ከም አቆጣጠር አውሮፓ ኣብ ጥቅምቲ 2020 ማእከሉ ኣብ እንግሊዝ ዝገበረ ምልዕዓል መጻኢ ኮርያ ወይ ድማ KFI ዝተባህለ ዘይመንግስታዊ ትካል ካብ 1990 ስጋብ 2019 ኣምሊጦም ብህይወት ዝተረፉን ግዳያት መሰል ጥሕሰት ሃይማኖታዊ ናጽነት ስደተኛታት ዝገበሩ 117 ቃለ መሕተት ዝመበገሲኡ ሓበሬታ ኣውፅኡ እቶም መርመርቲ 273 ውልቀ ሰባት ኣብ ዝተፈላለዩ ሃይማኖታዊ ኣገልግሎታት ተሳቲፍኩም ወይ እውን ርክባት ኣለኩም ተባሂሎም ዝተቐጽዑ ይርከብዎም ይብሉ KFI ከም ዝበሎ ንማእሰርቲ ዘየቋርጽ መርመራን ክትትልን ኣብ ልዕሊ ስድሮኦም መቕጻዕትታት ምውራድ ወይ እውን ኣካሎም ምጉዳል ጾታዊ ጥቃዓት ምፍጻም ብኣስገዳድ ጽንሲ ክቋረጽ ምግባርን ኣብ ኣደባባያት መስቃልን ዝኣምሰሉ መቕጻዕትታት ዝተፈርዶም ምንባሮምን ሓቢሩ
ኣብ 2020 ኦፕን ዶርስ USA ንተኸታተልቲ 19 ዓመታት ሰሜን ኮርያ ዜጋታታ ክርስቲያን ብምዃኖም ጥራሕ ንስደት ዝሳጥሑላ ቀዳሚት ሃገር ገይሩ ኣብ ዓመታዊ ትዕዝብቲ ዓለም ዝሕብር ዝርዝር ሓበሬትኡ ኣስፊርዋ እዩ። ዘይመንግስታዊ ትካላትን ካብቲ ሃገር ዝመጹ ስደተኛታትን ከም ዝብልዎ መንግስቲ ኣብ ምንቅስቓሳት ሃይማኖት ዝተሳተፉ ኣባላት ስድራ ይኣስር ወይ እውን ኣብ ስድሮኦም ሓደጋ የብጽሕ ክብሉ ይዛረቡ። ከም ሓበሬታ ኦፕን ዶርስ USA ክርስቲያን እሱራት ሰሜን ኮርያ ብገበን ክቕጽዑ ከለው ከም ገበነኛታት ፖለቲካ ናብ ናይ ጉልበት ስራሕ የእትውዎም ወይ እውን ይቐትልዎም ይብል። ብምዃኑ ዩናይትድ ስቴትስ ጉዳያት ሰብኣዊ መሰል ማእከል ደጋዊ ፖሊሲ ኣጌራ ንምጥቃም ድሌት ከም ዘለዋ ላዕለዋይ በዓል ስልጣን ጉዳያት ወጻኢ ዩናይትድ ስቴትስ ዳንኤል ናዳል ተዛሪቦም። ከምኡውን ፈጸምቲ ጥሕሰት መሰል ናጽነት ሃይማኖት ናብ ሕጊ ክቐርቡ ዝሓወሰ ስራሕ ከም እትሰርሕ ሓቢሮም ክብል እዩ እቲ ርእሲ አንቀጽ ሓተቱ ዝዛዘመ። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። ክቡራት ሰማዕቲ ድምፂ ኣሜሪካ ናይ ሎሚ ቀዳም ፈነወና በዚ ንዛዝም ኣለና። ጽባሕ ሰንበት የራኽበና በዛ ሃብታት ዘርእዝጊ ዝጻወታ ናይ ቢልዮን ደርፊ ክፋንወኩም ሰናይ እዋን። kaburu shanta klaba madama zuru mierdata kwangu januro tagamagna madad nikiru Parada meradinu jardi araka taqtizana shirola baka nesugantu